ሰላም ተኸታተልቲ ዓውዲ መሪሕነት፣ ከመይ ኣለኹም? ናይ ሎሚ መዓልቲ ሒዘልኩም መፂአ ዘለኹ ሕፅር ዝበለት መልእኽቲ ድማ መቐፀልታ ናይቲ ዝሓለፈ ኮይኑ፣ ሓደ ብሉፅ መራሒ ካብቲ ብሉፅ ዝገብሮ ኣረኣእያ እዩ ዝብል እዩ ክኸውን። ኣረኣእያ ዝብል ሓሳብ እንታይ ዝብል ርኢና ነርና? ብእንግሊዝኛ ኣቲቱድ ዝብል ቃል፣ ኣብ ትግርኛና ድማ ኣቃጫጭ ዝብል ቃል ኮይኑ፣ ብሓፈሻ ዘለካ ቁመናዊ ኣተሓሳስባ፣ ህይወትን ኣብ ህይወትን ዘለካ ሚዛናዊ መርኣያ ክንብሎ ንኽእል ኢና። ዘጋጥሙኻ ጠመተ፣ ኣወሳስዳኻ፣ ዝንባሌኻ፣ ዘለኻዮ ኩነታትን ግብረ መልስኻን ዘጠቓልል ኮይኑ፣ ብሉፅ መራሒ ዕዉት ዝገብሮ፣ ብሉፅ መራሒ ከዓ ካብ ሰዓብቲ ፍሉይ ዝገብሮ ኣረኣእያ እዩ ዝብል ሓሳብ ርኢና ነርና። ከምዚ እንዳበልና እምበኣር ሎማዓንቲ ኣተኪርና ንሪኦ ግና ሓደ ብሉፅ መራሒ እቲ ሓደ ኣረኣእዩ ብዛዕባ ስልጣን ወይ ከዓ መዝነት ፍልይ ዝበለ እዩ። ብዙሕ ግዜ ሰምታይምስ ሰባት መራሕቲ ክኾኑ ዝደልዩ ወይ ከዓ ስልጣን ዝደልዩ እንተ ደኣ ኢልና፣ በዓል ስልጣን ወይ ከዓ በዓል መዚ ብምዃንካ እትረኽቦ ገለ ጥቕምታት ስለ ዘሎ እዩ። ገለ ንኣብነታት ክንጠቅስ እንተ ደኣ ኮይንና፣ ህቡብነት ወይ ከዓ ውሩይነት፣ ፌመስ ንምዃን፣ ዘለካ ሓይሊ ወይ ከዓ ፓወር ንምርኣይ፣ ዕውትነት ወይ ከዓ ሳክሰስ ከም ምዃንካ ንኸተርኢ፣ ሃብቲ ስለ ዘምፅእ፣ ካልእን ምኽንያት ብምግባር ሰባት መራሕቲ ክኾኑ ይደልዩ ወይ ከዓ ናይ ቦታ ስልጣን ወይ ከዓ መዝነት ይደልዩ። ብሉፅ መራሒ ግና ኣረኣእዩ ብዛዕባ ስልጣን ወይ ከዓ ቦታ ዘለዎ ፍሉይ እዩ። ከምቲ ዝሓለፈ ዝበልናዮ ኣረኣእያ ናይ ሓደ ብሉፅ መራሒ ነገራት ክሪኦ እንከሎ ስኒ ፍሉይ እዩ። ስለዚ ስልጣን ክሓስብ ከሎ ብሉፅ መራሒ ቅድሚ ኩሉ ናይ ስልጣን ወይ ከዓ ናይ መዝነት ሰብ ኣይኮነን። ንዑ ስልጣን ወይ ከዓ ፖዚሽን ወይ ከዓ ቦታ መሪሕነት ኣገዳሲ ኣይኮነን። እዚ ዘለኹ እንታይ ማለት እዩ? ብወግዓውነት ወይ ከዓ ፎርማል ዝተዋህበካ ስልጣን ንዑ ዝጓየ ኣይኮነን። ንስልጣን ዝፅበ ዘይኮነስ ዝሰልጠነ እየ ዝብሎ ኣነ። ብኸመይ ማለት እዩ? ብዘለዎ ጾር፣ ድርኺት፣ ዕላማ ወይ ራእይ ዝተመልአ ስለ ዝኾነ፣ ንሱ እዩ ደኣ ደፊኡ ናብቲ ናይ ቦታ ስልጣን መዝነት ዘብጽሖ እምበር፣ ስልጣን ክደሊ ኣይንሪኦን ወይ ከዓ ኣይንረኽቦን። ከምኡ ድማ ስልጣን ከዓ ወይ ከዓ መዝነት ንዕኡ መጋበርያ ረብሓ እውን ኣየውዕሎን እዩ ወይ ከዓ ኣይገብሮን እዩ። ስለዚ መሪሕነት ይብሉ ብዛ ዓዲ ካብ ምስ መዝነት ቀንዲ ምስ ክውንነት እዩ ኢለ ተርጉሜ ኣለኹ። ጆን ማክስወል ከምዚ ኢልዎ ኣሎ፣ "Leadership has less to do with position than it does with disposition" ኢሉ። ስለዚ መሪሕነት ብዛዕባ ዘለካ ስልጣን ወይ ከዓ ቦታ ዘይኮነስ ብዛዕባ እቲ ኣብ ውሽጥኻ ዝኾንካዮን ዝተደንኮንካዮን ዘለካ ኣረኣእያን ክእለትን ብቕዓትን ምስኡ ዝተተሓሓዘ እዩ እምበር ምስ ስልጣን ዝተተሓሓዘ ኣይኮነን። ስለዚ ብሉፅ መራሒ ካብቲ ሓደ ኣረኣእዩ ብዛዕባ ስልጣን ወይ ከዓ መዝነት ክሓድጎ ግዲ የብሉን። ኣይንደልየካን ኢና፣ ኣብዚ ቦታ እዚ ክትከውን ኣይንደልየካን ኢና እንተ ተባሂሉ ኣይከይድን ኢሉ ውልቀ መራኺ ኣይከውንን እዩ። ምኽንያቱ ካብ ቦታ ወይ ከዓ ካብ ስልጣን መዝነት ቦታ ምውራድ ወይ ከዓ ምልጋስ ወይ ከዓ ምልቃቕ ንዕኡ ካብ ዕላማ፣ ካብ ራእይ፣ ካብቲ ዝኾነ ዝተፀውዖ ነገር ምልቃቕ ከም ዘይኮነ ኣብዘን ክልተ ፍልይ ዝተረድአ እዩ። ስለዚ ስልጣን ንሰዓብቲ ወይ ከዓ ንመራሕቲ ንቕድሚት ክደፍኡ ይጥቀመሉ ማለት እዩ። ስለዚ ዘለዎ ብሉፅ መራሒ ዘለዎ ስልጣን ወይ ከዓ ቦታ መሪሕነት ንቕድሚት ንክደፍኡ እዩ ዝጥቀመሉ። ድኹም መራሒ እንተ ደኣ ርኢና ወይ ከዓ ውሱን መራሒ ግና ብኣንጻሩ ዘለዎ ስልጣን ንሰዓብቲ ወይ ከዓ ንመራሕቲ ይደፍኣሉ። እቲ ንጽቡቕ ይደፍኦም፣ ናብ የዕብዮም፣ የሰጋግሮም ዘለዎ ቦታ ስልጣን ወይ ከዓ መዝነት ወይ ከዓ ኣውቶሪቲ ብምጥቃም ማለት እዩ። ኣብ ስልጣን መዝነት ዘለዎ ኣረኣእያ ብሉፅ መራሒ ከዓ ዕድል እዩ። ማለት ኣብ ሓደ ግዜ እዋን ዝበጽሖ ዕጻ ምዃኑ እዩ ዝሪኦ። ስለዚ ግደፍ እንተ ደኣ ተባሂሉ ንኽገድፍ ግዲ የብሉን። እኳ ደኣ ናይ ቦታ ወይ ናይ ስልጣን ናይ መዝነት ምቅያር ምልቃቕ ክመጽእ ከሎ ሓደ ብሉፅ መራሒ ኣረኣእዩ ኣወንታዊ ስለ ዝኾነ መሰጋገሪ ወይ ከዓ ድልድል ገይሩ እዩ ዝሪኦ። ማለት እዚ ቦታ እዚ ምሕዳገይ ዝበለጸ ነገር ክሰጋገር እየ ኢሉ ፖዘቲቭ ወይ ከዓ ኣወንታዊ ዝኾነ ኣተሓሳስባ እዩ ዘለዎ። ብዙሓት መራሕቲ ኣብ ዓለምና ኣብ ዝተፈላለየ ጽፍሒ፣ ኣብ ማሕበራዊ፣ ኣብ ሕብረተሰብ፣ ኣብ ትካል፣ ኣብ ሃገር፣ ኣብ ቤተ ክርስቲያን፣ ኣብ ዝተፈላለየ ስለምንታይ እዮም ቦትኦም ዘይሓድጉ ሰባት እንተ ደኣ ኢልና፣ ምኽንያቱ ስልጣኖም ወይ ከዓ መዝነቶም ብዝተሓደግሉ መጠን ወይ ከዓ ብዝለቐቕሉ መጠን ወይ ከዓ ግዜ ኩሉ ነገር ይጠፍኦም ስለ ዘሎ እዩ። ምኽንያቱ ናይ ብሓቂ ምርኩሶም እቲ መዝነት ቦታ ስለ ዝኾነ እምበር፣ እቲ ኣብ ውሽጦም ዝተደኮነ ራእይ ክበጽሕዎ ዝደልዩ ንህዝቢ ወይ ከዓ ነቲ ዝመርሕዎ ዘለዉ ሰዓብቲ እንብሎም ወይ ከዓ ንኻልኦት መራሕቲ ዝጠቅም ስለ ዘይሓስቡ እዩ። ብሉጽ መራሒ ግና ቦታ እንተ ደኣ ተቐይሩ፣ ስልጣኑ እንተ ደኣ ተወሲዱ ግን ካልእ ዝበለጸ ቦታ ክሰጋግር እየ ኢሉ በቲ ኣብ ውሽጡ ዘሎ ድርኺት፣ ተምስጣዊ ዝኾነ ድርኺት ወይ ከዓ ፓሽን ተደፊኡ ኣተሓሳስብኡ ዋው ዝበለጸ ነገር ኣለኒ ዝብል። ስለዚ ብሓፈሻ ብሉጽ መራሒ ኣረኣእዩ ኪኖ ስልጣን ወይ ከዓ መዝነት እዩ። ስለዚ ናይ ሎማዓንቲ እንታይ ክብል ዝደሊ፣ ብሉጽ መራሒ ዶ ክትከውን ትደሊ ኢኻ? ቦታ ኣይትጸበ፣ መዝነት ኣይትጸበ፣ ስልጣን ከኣ ኣይትጸበ። ናይ ብሓቂ ብሉጽ መራሒ ዘለዎ ኣረኣእያ ኣብ ቦታ ስልጣን ወይ ከዓ መዝነት ክሳዕ ትኽክል ዘይኮነ ግዜ እዋን ብሉጽ መራሒ ክኾን ኣይክእልን እዩ። ስለዚ ቦታ ኣይትጸበ፣ ንቦታ ኸዓ ኣይትዳፋእ ዝብል እዩ መልእኽተይ። ምስኡ ድማ ተደፊእካ ዘይኮነስ ተደፊእካ፣ ተዳፊእካ፣ ይቕሬታ እባ፣ ተዳፊእካ ዘይኮነስ ተደፊእካ ናብቲ ቦታ መዝነት ወይ ከዓ ስልጣን ምጻእ። ብዙሓት ነቲ ናይ ቦታ ስልጣን ይደፋፍኡሉ እዮም። ብሉጽ መራሒ ግን ደፊኡ ዘይኮነ ኣብቲ ቦታ ስልጣን ወይ ከዓ መዝነት ዝመጽስ ግና በቲ ንሱ ዝኾነን ዝነብሮን ዘበለ ኩሉ ኣፍልጦ ተዋሂብዎ ስኒ ደፊኡ እዮም ናብቲ ቦታ ስልጣን ዘምጽእዎ። ከምኡ ድማ እንታይ ይብል? ካልኦት ጎቲትካ ቦታ ክትሕዝ ኣይትፈትን ወይ ከዓ መዝነት ኣይትቃጸጽ። ተጎቲትካ ግን ክትመጽእ ክትክእል ኣለካ። ስለዚ ብሉጽ መራሒ ካብቲ ሓደ ኣረኣእዩ ኣወንታዊ ብዛዕባ ስልጣን ዘለዎ ኣረኣእያ እዩ። ስልጣን ዘይደሊ፣ ናይ ሰብ ስልጣን ዘይኮነ፣ ዘለዎ ስልጣን ግን ንጽቡቕ ዝጥቀመሉ፣ ካብ ስልጣን ለቒቑን ብምኻድ ከዓኒ ጽቡቕ ኣወንታዊ ብምርኣይ፣ ካብዚ ብዝበለጸስ ኣበይ ኣሎኒ ኢሉ ካልእ ዕድላት ብምጥማት ወይ ከዓ ብምርኣይ ወይ ከዓ ብምንዳይ ዝሰርሕ እዩ ብሉጽ መራሒ። እዚ ዘሎ ናይ ሎማዓንቲ መልእኽቲ። ኣብቲ ዝቕጽል መደብ ዓውዲ መሪሕነት ክሳዕ ንራኸብ የቐንየለይ። ሓውኹም ኣስመሮም እየ።